ፊልምና ዝጅምር ኣብ እንግሊዝ ዝነበረት ሓንቲ ጥንታዊት ንእሽተይ ቁሸት እናርአየና እዩ። ኣብዛ ቁሸት ሄሪ ዝበሃል ንእሽተይ ቆልዓ ኣሎ። ሄሪ ካብቶም ካልኦት ቆልዑ እታ ቁሸት ብጣዕሚ ዝተፈለየ እዩ። ኣቦ ኮነ ኣደ ስለ ዘይብሉ ምስ ሓደ እንጠረኛ እዩ ዝነብር። ሃሪ ንዝረኸቦ ሰብ ምሕጋዝ ኣመሉ ስለ ዝነበረ ድማ ኩሉ ነባሪ እታ ቁሸትን እታ እንጠረኛን ብጣዕሚ እዮም ዝፈትውዎ ነይሮም። ሓደ መዓልቲ ሃሪ ነታ እንጠረኛ ዕንጨይቲ ክኣሪ ይኸይድ እሞ ብዙሓት ቆልዑት ተኣኪቦም ክጫወቱ ናብቲ ጫካ እናኸዱ ይሪኦም። ኣብቲ ጫካ ንሱ ክልተ ኣስማተኛ ፍጡራት ኣለዉ። እቶም ቆልዑት ናብቲ ጫካ መጺኦም ክጫወቱ እንከለዉ ድማ ኣብ ድሕሪ ሓንቲ ኦም ተሓቢኦም ይርእይዎም። ኣብ መንጎ እቶም ቆልዑት ሳራ ትበሃል ናይታ ቁሸት ልእልትን ካሊእ ዴቪድ ዝበሃል ካብ ካሊእ ቤተ መንግስቲ ዝመጸ ልኡልን ነይሮም። ሳራ ነቶም ቆልዑት መርዓ መርዓ ንጫወት ኢላ ክትዕድሞም እንከላ ኣብቲ ጫካ ትነብር ዝነበረት ጠንቋሊት ክጫወቱ ከለዉ ዝፈጥርዎ ነውሪ ድምጺ ብጣዕሚ ይርብሻ ስለ ዝነበረ ኣመና ትናደድ። ኣብዚ ሰዓት እዚ ዴቪድ እታ ዕድል ተጠቒሙ ንሳራ ኣነ መርዓኹ ክኸውን ኢሉ ሓሳብ የቕርበላ። ኣብታ ሰዓት ንሳ ግን ሃሪ እቲ ዝኣርዮ ነበረ ዕንጨይቲ ገዲፉ ነቶም ቆልዑት እናሰዓቦም ይመጽእ እሞ ምስ ረእየቶ ንዓኻ ይምርዖውን ብጣዕሚ ሓያልን ለጋስን ስለ ዝኾነ ንሃሪ እየ ዝምርዖ ኢላ ንዴቪድ ትነግሮ። እናተኻትዑ እንከለዉ እታ ጠንቋሊ ካብቲ መንጎ እማን ትመጽእ እሞ ነቶም ቆልዑት ዓው ኢላ እንታይ ክትገብሩ ናብ ጫካ ይትመጹ ኢላ ኣፈራሪሓ ተባርሮም። እቶም ካልኦት እናጎዩ ገዝኦም ክምለሱ እንከለዉ ሃሪና ሳራ ኣብ ድሕሪ እምኒ ተሓቢኦም እታ ጠንቋሊት ትገብሮ ኩሉ ይርእዩ። ግና እታ ጠንቋሊት ሪኣቶም ስለ ዝነበረት ክልተ መናፍስቲ ዝመስሉ ነገራት ተውጽእ እሞ ክስዕብዎም ትገብር። ሃሪና ሳራ እናሃደሙ ካብቲ ጫካ ክወጹ እንከለዉ እቶም መናፍስቲ ክስዕብዎም ኣይከኣሉን። ናብታ ጠንቋሊት ድማ ተመሊሶም ይኸዱ። እዚ ኩሉ እንትፍጠር ብፍርሒ ደሪቑ ዝነበረ ዴቪድ ጠጠው ኢሉ እናጠመታ ይጸንሕ እሞ እታ ጠንቋሊት ኣይትፈርሕን ዲኻ? እንታይ ኮንካ ዘይሃደምካ ኢላ ትሓቶ። ዴቪድ ንዓ ምስ በለቶ ቀስ እናበለ ይቐርባ እሞ ከም ዝፈርሕን እንድሕር ደኣ ዘይጎዲኣቶ ዝደለየቶ ከም ዝሰምዓን ይነግራ። ንሳ እውን እምበኣር ጽቡቕ፣ ኣነ ተረጊመ ስለ ዝኾንኩ ካብዛ ጫካ ክወጽእ ኣይክእልን። እቲ ሰዓት ክኣክል እንከሎ ንስኻ ኣብ ደገ ዝኾነ ነገር ትገብረለይ ኢኻ፣ ዝደለኻዮ ትምኒት ድማ ጋድ ክገብረልካ እየ ኢላ ትነግሮ። ዴቪድ ደስ ኢልዎ ሕራይ ምስ በላ በል ኪድ ጥፋእ፣ ኣብ ውሽጢ ጫካይ ምንም ሰብ ክርኢ ኣይደልን ኢላ ተባርሮ። ድሕሪ እዚ ኣጋጣሚ እዚ 15 ዓመት ይሓልፍ እሞ ንእሽተይ ህፃን ዝነበረ ሃሪ ዓብዪ ወዲ ኮይኑ ንሪኦ። ሓደ መዓልቲ ከምቲ ኩሉ ግዜ ዝገብሮ ነታ እንጠረኛ ዕንጨይቲ ኣርዩሉ እናተመለሰ እንከሎ ንልእልቲ ሳራ ይረኽባ እሞ እቲ ትሰርሐላ ድልድል ነቶም ነበርቲ ማዕረ ክንደይ ከም ዝሕግዞም የረድኣ። ንሳ እውን ፍሽኽ ኢላ ኣብዚ ቁሸት ድማ ክንዳኻ ዝሕግዝ ሰብ የለን፣ ንስኻ ተዘይትህሊ ነይርካ እዛ ቁሸት እንታይ ክትከውን ነይራ ብጣዕሚ እዩ ዝገርመኒ ኢላ እናነገረቶ ሓደ ኦም ዝቆርጽ ነበረ ሰብኣይ ሓገዝ ይሓቶ እሞ ንኡ ክሕግዞ ይኸይድ። ስርሑ ወዲኡ ንገዛ ይምለስ እሞ እታ እንጠረኛ እንታይ ደኣ ኮንካ ደንጒኻ ኢሉ ይሓቶ። ሃሪ ድማ ኣብ መንገዲ ብዙሓት ዝተጸገሙ ሰባት ከም ዝገጠምዎን ንዕኦም ክሕግዝ ከም ዝደንጉየን ነቲ እንጠረኛ ኣቦኡን ኣሰልጣኒኡን ይነግሮ። እቲ እንጠረኛ እውን ድሕሪ ዝተወሰነ ግዜ ስራሕ ክትእልሽ ምኻድካ ኣይተርፍን፣ ሽዑ እንታይ እዮም ክገብሩ ንገረኒ እስኪ ኢሉ ንሃሪ ይሓቶ። ሃሪ ክሳብ ዘለኹ ክሕግዞም እየ፣ ኣነ ምስ ከድኩ ዶ ዝፈልጦ ተኣምር የብለይን ኢሉ ነቦኡ ይነግሮ። ኣብ ተመሳሳሊ ሰዓት ሓንቲ ሩቢ እትበሃል ኣብታ ቁሸት ትነብር ጓል ኣርባዕተ ሸንኬሎ ማይ ካብቲ ዒላ ትቐድሕ እሞ በይና ክተልዕሎ ኣይከኣለትን። ነተን ኣብኡ ነበራ ኣንስቲ ሓገዝ ሓቲታ እውን ሰምዓ ኣይረኸበትን። ንሃሪ ሓገዝ ክትሓትት እውን ናብቲ ዝሰርሐሉ ቦታ ትኸይድ። እቲ እንጠረኛ ኣቦኡ እውን እዚ ቆልዓ ግን ከዕርፍ ኣይትፈቕዱሉን፣ ንምንታይ ኢኹም ኩሉ ግዜ ሓገዝ ኣብ ዝደለኹምሉ ናብኡ ጥራይ ትመጹ ኢሉ ይሓታ። ግን ሃሪ ንዕኡ ከይሰምዐ እቲ ኣርባዕተ ሸንኬሎ ብሓደ ግዜ ተሸኪሙ ንገዛኣ ይወስደላ። ግን ናብ ውሽጢ ክኣቲ እቲ ማዕጾ ክደፍኦ እንከሎ ሃሪ ልዕሊ መጠን ሓያል ስለ ዝነበረ እቲ ማዕጾ ሰይሩ የውድቖ። ኣቦኣ ንሩቢ ማዕጾኡ ክስበር ሰሚዑ እናጎየ ይመጽእ እሞ ኣታ ሃሪ ሓያል ምዃንካ እናፈለጥካስ ቀስ ኢልካ ዘይትሰርሕ ኢሉ ይኹርየሉ። ሃሪ እውን እናተሰከፈ ርእሱ ይንቕንቐሉ። በቲ ወገን ናብቲ ቤተ መንግስቲ ክንከይድ እንከለና ልእልቲ ሳራ ነቶም ወታደራታ እቲ ድልድል ንምስራሕ ዘድሊ ዝተረፈ ንብረት ንኸምጹ እናኣዘዘቶም ንሰምዓ። ድሕሪ እዚ እውን እሳ ክሳብ ትምርዐ ሓላፍነት እቲ ቤተ መንግስቲ ዝሃበቶ ሰብኣይ ክትረክብ ትኸይድ። እቲ ሰብኣይ እውን ደቂሱ ድሕሪ ምጽናሕ ይነቅሕ እሞ ወለድኺ ክሞቱ እንከለዉ ንዓኽን ነዚ ቤተ መንግስትን ከም ናይ ባዕለይ እየ ተንከባኺበዮ። ሕጂ ግን ኣነ ይኣርግ ስለ ዘለኹ ቀልጢፍኪ ተመርዐዪ እሞ ምስ ሰብኣይ ክትመርሕዮ ኢሉ ንሳራ ይነግራ። ሳራ ግን ዝመርዓ ኣይደለየቶን። ሕዚ ንህዝበይ ድልድል ይሰርሐሉ ኣለኹ እየ፣ ከዕብየናን ክልውጠናን ድማ እያ ኢላ ክትዛረቦ እንከላ ዋላ ንእልቲ ኮንኪ እዚ ምስራሕ ኣይክጽገመክን። ግን ንምንታይ እቶም ኣነ ዘምጽኦም ልኡላት ክትምርዐዮም ዘይትደልዪ ኢሉ ይሓታ። ሳራ ኩላቶም ደስ ዝብል ነገር ከም ዘይርእየሎምን ደስ ዝብላ ወዲ ተረኺባ ከም ተፍልጦ ትነግሮ። ግን ዘረባኣ ከይወደአት ሕዚ ሓደ ልኡል ከም ዝረኸበላን ስለ እትፈልጦ ከም ዘይትጸልኦን ሳራ ይነግራ። ሳራ ግን ተዘይፈትያቶ ትምርዐዮ ሰብ ከም ዘይብላ ትነግሮ። በቲ ወገን ሃሪ ምስ ኣቦኡ ኮፍ ኢሉ እናዕረፈ እንከሎ ኣቦኡ መኣዝ ኢኻ ካብዚ ከተማ ወጺኻ ስራሕ ምእላሽ ትጅምር ኢሉ ይሓቶ እሞ ልእልቲ ሳራ ዓራት ስርሐለይ ኢላኒ ኣላ። እታ ዓራት ሰሪሐ ምስ ወዳእኩላ እየ ካብዚ ከተማ ወፂአ ስራሕ ምእላሽ ክጅምር ኢሉ ንቦኡ ይነግሮ። ኣቦኡ እውን ቅብል ኢሉ እዞም ነበርቲ እዛ ቁሸት ንስኻ ከም ትኸይድ ካብ ሰምዑ እንድሓር ብጣዕሚ እዮም ፈሪሖም ዘለዉ። ንስኻ ምስ ከድካ እቲ ትሕግዞም ነበርካ ስራሕ መን እዩ ክሕግዞም? ሃሪ ድማ ረጊዕ ኢሉ ቀስ ኢሎም ክለምድዎ እዮም። ድሓር ከዓ ክንድኡ ይሕግዞምን ነይሩ ኢሉ ነቦኡ ይነግሮ። ኣብ ዝቕጽል ንግሆ ናይታ ካሊእ ቤተ መንግስቲ ልኡል ዝኾነ ዴቪድ ምስ ሓጋዚኡ ክዳውንቲ ተኸዲኑ ገጹ ማሳጅ እናተገበረ ንሪኦ። እቲ መስተኣናጋዲ እውን ቆልዓ ከሎ ዝምንያ ዝነበረ ልእልቲ ክምርዖ ብምዃኑ ማዕረ ክንደይ ዕድለኛ ምዃኑ ይነግሮ። ዴቪድ እውን ደስ እናበሎ ካብ ወንበሩ ይትስእ እሞ በል ተለበል እቲ ንሳራ ንማልኦ ኣለና ውህብቶታት ጥቕልሎ። እቲ ጉዕዞ ነዊሕ ስለ ዝኾነ ቀልጢፍና ኢና ክንከይድ ኢሉ ይነግሮ። ኣብ ዝቕጽል ንግሆ እታ ጠንቋሊት ኣብቲ ውሽጢ ጫካ ኮይና ብሰንኪ እቲ ዝስራሕ ድልድል ዝወፅእ ዝነበረ ድምፂ ብጣዕሚ ተረቢሻ ንሪኣ። ኣብ ተመሳሳሊ ሰዓት እውን ልኡል ዴቪድ ንሳራ ንኽምርዐ ብጋሪ ገይሩ ናብታ ቤተ መንግስቲ ይበጽሕ። ካብ ጋሪ ዝወረደላ ሰዓት እውን ሃሪ ንሳራ ዝሰርሖ ዓራት ተሸኪሙ እናኸደ ይሪኦ እሞ ንስኻ ደኣ ኣይፈልጠካ እንዴ? ናብኣ ትኸይድ ኣለኻ ትኾንካ ናይ ሕዚ ሕፁይኪ ናይ ቀረባ ግዜ ሰብኣይኪ መፂእኒ ኢልካ ፀዋዓያ ኢሉ ይልእኾ። ንሱ ሃፍታም ሃሪ ድማ ድኻ ምዃኑ ንምርኣይ እውን ወርቂ ሳንቲም ኣውፂኡ ይቐብሎ። ሃሪ ግን ምንም ኣይመሰሎን። ንሱ እውን ብቁልዕነቱ ብደንቢ ገይሩ ይፈልጦ ስለ ዝነበረ ባዕልኻ በላ፣ ምኽንያቱ ንዓኻ ከም ዘይትምርዖ ይፈልጣ እየ ኢሉ ንዴቪድ የናድዶ። ዴቪድ ናብቲ ውሽጢ ካፌ ክኣቱ እንከሎ ሃሪ መንገዱ ይቕጽል። እታ ወርቂ ሳንቲም ግን ነቲ መገልገሊኡ ገዲፉሉ ይኸድ። ግን እታ ወርቂ ዴቪድ ከይሪኣ ስለ ዝፈርሐ ቀልጢፉ ናብ ኣፉ ኣእትዩ ይሓብኣ። እቲ በዓል ሬስቶራንት ድማ ወፂኡ ንሃሪ ተሸኪሙ እናኸደ ይሪኦ እሞ ደስ ኢልዎ ሰላም ይብሎ። እንከይደንጉየ ዴቪድ ተመሊሱ ካብቲ ሬስቶራንት ይወፅእ እሞ ነቲ መስተኣናገዲኡ ተለበልታ ጋሪ ኣዳልያ ናብቲ ቤተ መንግስቲ ባዕልና ክንከይድ ኢና ኢሉ ይነግሮ። ግን እዚ መስተኣናጋዲ እታ ሳንቲም ኣፉ ስለ ዝነበረት ርእሱ ይንቕንቐሉ። ዴቪድ ዝነዓቖ መሲልዎ ተናዲዱ ክወቕዖ እንከሎ ብጌጋ እታ ኣፉ ዝነበረት ሳንቲም ይውሕጣ። ሕዚ ምዝራብ ስለ ዝኽእል ጎይታይ እቶም ኣፍራስ ሳዕሪ ስለ ዝበልዑ ኣለዉ ሕጂ ብእግርና ኢና ክንከይድ ኢሉ ጉዕዞ ይጅምር። ኣብ ሰዓት እዚ ሃሪ እቲ ዓራት ተሸኪሙ ናብቲ ቤተ መንግስቲ ይበጽሕ እሞ ሳራ ክትሪኦ እንከላ ዳሕራይ ስባ ኣብ ሰዓትካ ወዲእኻያ ኢላ ትነግሮ። ሃሪ ድማ ካብታ ቁሸት ወፂኡ ስራሕ ንምእላሽ ይሓስብ ስለ ዝነበረ ናይ ግድነት ሰዓታ ክውዳእ ከም ዝነበሮ የረድኣ። ሳራ እውን ኣነማ ክትጸንሕ ምደለኹኻ ነይረ፣ ግን እንድሕር ደኣ ትኸድ ኣለኻ ኮይንካ እታ ዓራት መጀመርያ ንውሽጢ ኣእትየለይ ኢላ ትነግሮ። ሃሪ እውን ናብ ክፍሊ ኣትዩ እታ ዓራት ንኸዳልየላ ተሸኪምዎ ይኣቲ። ብዙሕ እንከይጸንሐ ልኡል ዴቪድ እውን ናብኡ ይመጽእ እሞ ንልእልቲ ሳራ ሒዝላ ዝመጸ ውህብቶታት ሂቡ ክምርዓያ ከም ዝመጸን መዓልቲ መርዕኦም መኣስ ተገርዎ ከም ዝሐይሽን ይሓታ። ሳራ ምንም እንከይመሰላ ከም ዘይትምርዖን እቲ ሒዝዎ ዝመጸ ውህብቶታት ሒዙ ንገዝኡ ንኽምለስን ትእዝዞ። እዚ እንትፍጠር እቲ ዋሕሳ ኣብ ላዕሊ ኮይኑ ይርኢ እሞ እናጎየ ይወርድ። ንዴቪድ ኣርኪቡ ሳራ ዝበለቶ ንኸይሰምዕን ስምምዖም ተፈራሪሞም ስለ ዝኾኑ ምምርዓዮም ከም ዘይቐርን ይነግሮ። እዚ ኩሉ እንትፍጠር ሃሪ ኣብቲ ቤት መንግስቲ ኮይኑ ብዝረኣዮ ነገር እናሰሓቐ ደስ ኢልዎ ይጥምት። ዴቪድ ድማ ብናይ ሳራ ዘረባ ተናዲዱ እናጎየ ናብታ ጋርኡ ዝነበረቶ ቦታ ይምለስ እሞ እቲ ሒዝዎ መጺኡ ዝነበረ ውህብቶ ንተገልጋሊኡ ሂቡ ኣብዚ ጽንሐኒ ጫካ በጺሐ ክምለስ እየ ኢልዎ ይኸይድ። እቲ ቀትሪ ንሱ ሃሪ ካብታ ቁሸት ዝኸደሉ ሰዓት ስለ ዝነበረ ልእልቲ ሳራ ተፋንዮ ክንዲ ዝረሓቐ ርሒቑ ዋላ ይኺድ ንኸይርስዖምን ሓደ ሓደ ግዜ መጺኡ ንኽሪኦምን ድማ ቃል ተእትዮ። በቲ ወገን ዴቪድ ናብቲ ምስጢራዊ ጫካ ዓሚቑ ይኣቱ እሞ ነታ ጠንቋሊት ይረኽባ። ከምቲ ቆልዓ ከለኹ ቃል ዝኣተኸለይ ንልእልቲ ሳራ ንኽምርዖ ሓግዝኒ ኢሉ ይሓታ። ንሳ እውን ደስ እናበላ ኣነ ዝብለካ ጥራይ ስማዕ እምበር ኩሉ ናይ ልብኻ ድሌት ጋህዲ ክገብሮ እየ ኢላ ትነግሮ። ኣብቲ ሰዓት ንሱ ግን ዝበለጸ ሓያል ጠንቋሊት ንኽትኮን ዝገብራ ስነ ስርዓት ንኽትገብር እቶም ድልድል ዝሰርሑ ሰባት ብጣዕሚ ይርብሽዋ ስለ ዝነበሩ ነበርቲ እታ ቁሸት ካብቲ ዓዲ ከም ዝወፁ ንኽገብር ትነግሮ። ዴቪድ ገሪምዎ ከመይ ኢለ ኣነ ስለ ዝበልክዎም ጥራይ ከመይ ኢሎም ዓዶም ክኸዱ ኢልኪ ትሓስቢ ኢሉ ይሓታ። ንሳ ነታ ቁሸት ንምንባር ኣሸጋሪት ከም ትገብራ ድሓር ንሱ ነቶም ህዝቢ ሒዝዎም ናብ ቤት መንግስቱ ይኸይድ እሞ እግረ መንገዱ ንልእልቲ ሳራ ከም ዝምርዓ ከም ትገብር ትነግሮ። እታ ጠንቋሊት ቀጺላ ኣነ ሕጂ ስራሐይ ክጅምር ስለ ዝኾንኩ ነበርቲ እዛ ቁሸት ንኽዳልዩ ኪድ ንገሮም ኢላ ትሰዶ። እንከይደንጉየት ነቶም ክልተ ብርሃን ዝመስሉ መናፍስታት ተውፅኦም እሞ ካብዚ ጫካ ናብታ ቁሸት ዝኸይድ ኩሉ ዓይነት ወሓዚ ማይ ኣቋርፅዎ ኢላ ትእዝዞም። እቶም መንፈሳት እውን ዝበለቶም ሰሚዖም ኣብቲ ጫካን እታ ቁሸትን ዝነበረ ኩሉ ዓይነት ናይ ማይ ምንጪ የጥፍእዎ። ኣብ ተመሳሳሊ ሰዓት ሃሪ ኣብ መንገዲ ኣዕሪፉ ማይ እናመልአ ይጸንሕ እሞ ሃንደበት ክትጠፍእ እንከላ ናይታ ጠንቋሊት ስራሕ ምዃኑ ይርድኦ። ነበርቲ እታ ቁሸት ድማ ኩሉ ዒላታትን ሩባታትን ደሪቑ ክርእይዎ እንከለዉ ሃንደበት ይድንግጹ። ተኣኪቦም እንታይ ተገበርና ይሕሸና ኢሎም እናተማኸሩ እንከለዉ ድማ ልእልቲ ሳራ እቲ ጉዳይ ሰሚዓ ስለ ዝነበረት ናብታ ቁሸት ትመጽእ። እቶም ነበርቲ ብጽምኣት ክንመውት ኢና፣ ከመይ ኢልና ኢና ኣብዚ ክንነብር ኢሎም ይሓትዋ እሞ ኣይትጨናነቑ፣ ገለ መፍትሒ ክንፈጥር ኢና ኢላ እቲ ማይ ቀኒሱ ድዩ ወይስ መሊኡ ደሪቑ ንምፍላጥ ናብቲ ዒላ እምኒ ትድርቢ እሞ ማይ ዝበሃል ስለ ዘይተረፈ ድምጺ እታ እምኒ እንከይሰምዕዎ ይተርፉ። ናብታ ቁሸት ዝመጽእ ማይ ኩሉ በቲ ጫካ ገይሩ ስለ ዝሓልፍ ኣብኡ ገለ እዩ ኣቋሪጽዎ ዝኸውን፣ ከይድና ናብኡ ንርኣዮ ኢላ ድማ ተማኽሮም። ግን ሓደ ፈሪሑ ዝነበረ ሰብኣይ ናብቲ ጫካማ ክንከይድ ኣይንኽእልን፣ ጠንቋሊት ኣላ እንድያ ኢሉ ይዛረብ እሞ ኩላቶም ዓው ዓው ምባል ይጅምሩ። ልእልቲ ሳራ ድማ እንተዘይኬድና እቲ ማይ ኣይክንረኽቦን፣ ኣነ ክኸይድ እየ፣ ዝሕግዘኒ ሰብ ኣሎ ዶ ኢላ ክትሓትት እንከላ ግን እታ ጠንቋሊት ቁሸት ሙሉእ ትፈርሓ ስለ ዝነበረት ምስ ሳራ ዝኸይድ ሰብ ኣይተረኽበን። ምንም እንከይመሰላ በይና ትኸይድ እሞ ኣብቲ ጫካ እናተንቀሳቐሰት ትሪኣ። ግን እቶም ቅድሚ 15 ዝነበሩ ክልተ ኣስማተኛ ፍጡራት ሕጂ እውን ተሓቢኦም ይርእይዋ ኣለዉ እዮም። ኣብዚ ሰዓት እዚ ሄሪ እውን እቲ ማይ ተኾይኑ ከም ዝጠፍአ ንምፍላጥ ናብቲ ጫካ መጺኡ ነይሩ። እቶም ክልተ ኣስማተኛ ፍጡራት ናይታ ጠንቋሊት ክልተ መንፈሳት ይርእይዎም እሞ ተደናጊጾም እናሃደሙ እንከይርእይዎ ምስ ሃሪ ይጋጨዩ። ሄሪ ተገሪሙ፣ ታቦት ኢኹም፣ እቲ ማይ ከ ናበይ ከይዱ? እታ ጠንቋሊት ከ ኣበይ ኣላ ኢሉ ይሓቶም እሞ ኣይፈለጥናን ነይርና። እምበኣር እታ ልእልቲ እውን ነቲ ማይ ክትእልሻ መጺኣ ኢሎም ንሃሪ መሊሶም ይሓትዎ። ሃሪ ደንጊጹ፣ ንሳ እውን ድያ መጺኣ? ኣበይ ደኣ ኣላ ኢሉ ይሓቶም እሞ እንድሕር ንነግረካ ኮይና ሓደ ጨዋታ ኣጫውተና። ተስዒርካ ጥራሕ ድማ ኢና ክንነግረካ ይብልዎ እሞ ሓንቲ ዕንጨይቱ ንላዕሊ ይደርብያ። እንድሕር ሒዝኩማ ትስዕሩ፣ ተሒዘያ ይስዕር ኢሉ ምስ ነገሮም፣ ሃሪ ነታ ዕንጨይቲ ብሓይሊ ስለ ዝደርበያ ንደቓይቕ ኣብ ሰማይ ትጸንሕ። ክትመሊሳ ክትወድቕ እንከላ ድማ ባዕሉ ይሕዛ። እቶም ፍጡራት ብጣዕሚ ተደኒቖም ስለ ዝነበሩ፣ ሃሪ ናብ ሳራ ውሰዱኒ እሞ ካሊእ ጨዋታ ከጫውተኩም እየ ይብሎም። ተሓጒሶም ድማ እናጎዩ በቲ ጫካ ይምርሕዎ። በቲ ወገን ልኡል ዴቪድ ናብ ናይ ልእልቲ ሳራ ቤተ መንግስቲ ይኸይድ እሞ ነቲ ዋሕስ ኣይረኽቦ። ናብዚ ቤተ መንግስቲ ደጊም ኣይምለስን። ናብ ቤተ መንግስተይ ክትከዱ ስለ ዝኾንኩም ንሳራ መርዕየኒ እሞ ኩሉ ነገር ኣዳሊኹም ንኺድ ኢሉ ይሓቶ። ግን እቲ ሰብኣይ ሳራ ናብቲ ጫካ ከይዳ እያ፣ እንድሕር ደኣ ክትዛረባ ደሊኻ ከይድካ ኣልሻ ይብሎ እሞ ዴቪድ ሕራይ ደሓን፣ ግን ንስኹም ናብ ቤተ መንግስተይ ክንከይድ ስለ ዝኾንና እናተዳለኹም ጽንሑኒ ኢልዎም ይኸይድ። ኣብ መጠረሻ ሳራ ነታ ጠንቋሊት ትረኽባ እሞ እቲ ማይ ንኽትሰደሎም ትሓታ። እታ ጠንቋሊት ግን ብጣዕሚ ኢኹም ትርብሹኒ፣ ካብዚ ጫካ ተዘይከይድኪ ድማ ማይ ኣይኮነን ካሊእ እውን ከጥፈአልኪ ኢላ ተፈራርሓ። ኣብታ ሰዓት ንሳ ሃሪ ምስቶም ክልተ ኣስማተኛ ፍጡራት ይመጽእ እሞ ኣብ ድሕሪ እምኒ ተሓቢኡ ኩለን ዝዛረብኦ ኣለዋ ይሰምዕ። እታ ጠንቋሊት እቶም ናተይ መናፍስቲ ኣብዚ ጫካን ቁሸትን ዘሎ ማይ ምሉእ ንምሉእ ኣድሪቖምዎ እዮም። ተዘይከይድኪ ህዝብኽን ባዕልኽን ብጽምኣት ኢኺ ትሞቲ እምበር ንዓይ ተምጽለይ ለውጢ የብሉን ኢላ ንሳራ ትነግራ። ሳራ ተናዲዳ እዚ ጫካ እዚ እኮ ማዕረ እዩ ዝበጽሐና፣ ናትኪ ጥራይ ኣይኮነን ኢላ ክትሓታ እንከላ እታ ጠንቋሊት ከም ዘይትግደስን ዴቪድ ተመሪዓ ካብቲ ቦታ ንኽትከደላን ብተደጋጋሚ ትዛረባ። ሳራ ፈጺማ ንልኡል ዴቪድ ከም ዘይትምርዓይን ካብታ ቁሸት ከም ዘይትኸድን ዋላ ተተዛረበት እታ ጠንቋሊት ከይተገደሰት ምንጫር ኪላ ናብ ምድቃሳ ትኸይድ። በቲ ወገን ልኡል ዴቪድ ምስቲ ሰራሕተኛኡ ኮይኑ ነቶም ነበርቲ እታ ቁሸት እናዘረ ናብዚ ቦታ ዝምለስ ማይ የለን፣ ናብ ቤተ መንግስተይ ክትከዱ ተዳለዩ እሞ ኣብኡ ትነብሩሉ ገዛን ትሓርስዎ መሬትን ክህበኩም እየ ኢሉ ምስኡ ንክኸዱ የበረታትዖም። እቶም ነበርቲ ዋላ ደስ ኣይበሎም ኩሉ ንብረቶም ጠርኒፎም ናብ ናቱ ቤተ መንግስቲ ክኸዱ ይዳለዩ። ናብቲ ጫካ ክንምለስ እንከለና ሃሪ ነቶም ክልተ ኣስማተኛ ፍጡራት ይሽውዶም እሞ እናጎየ ናብ ሳራ ይኸይድ። ሳራ ክትሪኦ እንከላ ደስ ይብላ እሞ ኣይከድካን ዲኻ ኢላ ትሓቶ። ሃሪ እውን ኣብ ጫፍ እታ ቁሸት በጺሑ ከም ዝነበረን ማይ ከም ዝጠፍአ ምስ ረኣየ ከም ዝተመለሰን ይነግራ። ኣብ ተመሳሳሊ ሰዓት ልኡል ዴቪድ ናብቲ ጫካ ሳንዱቕ ተሸኪሙ ይመጽእ እሞ ነቶም ክልተ ኣስማተኛታት ይረኽቦም። ንሳራ ርኢኹማ ዶ ኢሉ ክሓቶም እንከሎ እወ ርኢናያ ኢና፣ ግን ክንነግረካ ተኾይና ምሳና ሓደ ጨዋታ ክትጫወት እኒአካ ኢሎም የገድድዎ። ዴቪድ ግን መጀመርያ እዚ ሳንዱቕ ኣልዕልዎ እሞ ናብ ሳራ ውሰዱኒ፣ ኣብኡ ክንጫወት ኢና ኢሉ ይሽውዶም እሞ ተሸኪሞም እናጎዩ ናብ ሳራ ይወስድዎ። ክበጽሑ እንከለዉ እቶም ክልተ ፍጡራት ሃሪ ሸዊድዎም ስለ ዝኸደ ተናዲዶም እዮም ነይሮም። ብድሕሪት መጺኦም ሒዞም ድማ ንምንታይ ሓዲግካና ትኸድ ይብልዎ። እዚ ኩሉ እንትብሉ እታ ደቂሳ ዝነበረት ጠንቋሊት እውን ትሰምዖም እሞ ካብ ድቃሳ ትነቅሕ። ኣብዚ ሰዓት ዴቪድ ካርኡ የውጽእ እሞ እንድሕር ዘይተመርዒኽኒ ንሃሪ ክቐትሎ እየ ኢሉ እናፈራርሓ ይጸንሕ። ግን ሃሪ ነቶም ክልተ ኣስማተኛ ፍጡራት ደፊኡ ንሳራ ሒዝዋ ይሃድም። ዴቪድ ተናዲዱ ዋላ ክስዕቦም ይሕሰብ ደኣ እምበር እታ ጠንቋሊት ጠጠው ተብሎ እሞ መማረጺ የብላን፣ ምምላስ ኣይተርፋን ኢላ ተረጋግዖ። ኣብቲ ቁሸት ድማ ናይ ልኡል ዴቪድ ሰራሕተኛ ነቶም ነበርቲ ንኽዳለዩ ይነግሮም። ዴቪድ ይምጻእ እሞ ተሰለፉ፣ ጉዕዞ ክንጅምር ኢና እናበሎም ይጸንሕ እሞ እታ ዓንተዎ ዝወሓጣ ዝተረገመት ሳንቲም ከብዱ ቁርጸት ትጅምረሉ። ኩሉ ሓዲጉ ድማ ንሽንቲ ቤት ምጉያይ ይጅምር። በቲ ወገን ሃሪና ሳራ ኣብ ሓደ ቦታ የዕርፉ እሞ እዚ ኩሉ ናይ ዴቪድ ሓሳብ እዩ። እታ ጠንቋሊት ነቶም ነበርቲ ክኸዱላ ንሱ ኸዓ ንዓይ ክምርዖ እዩ ዝደሊ። ግን ኣነ ዋላ ሓዲኡ እናኾነ ስቕ ኢለ ኣይርእን። ንዴቪድ ፈጺመ ኣይምርዖዮን እታ ቁሸት እውን ፈጺመ ኣይገድፋን። እዚ ኩሉ ቅድሚ ምፍጣሩ ባዕለይ ክመውት እየ ኢላ እናፈከረት ትጸንሕ። ሃሪ ግን ዝበለጸ ሓሳብ ነይርዎ። እታ ጠንቋሊት ካብቲ ጫካ ክትወጽእ ከም ዘይትኽእልን ኩሉ ሓይላ ዝመጽእ ካብቲ ጸሊም ከቦታን ከም ዝኾነ ይፈልጥ እዩ። ሳራ ግን እታ ጠንቋሊት ጃኬታ ኩሉ ግዜ ስለ እትገብሮ ከመይ ገይራ ከም ትምንጥሎ ኣይትፈልጥን። ሃሪ ድማ ንዴቪድ ሓሲኺ ክትምርዐዮ ከም ትደሊ ንገርዮም እሞ ትኹረቶም ክስረቑ እንከለዉ ኣነ እቲ ጃኬት ክሰርቆ እየ ይብላ። ከምቲ ዝተስማምዕዎ ሳራ ናብ ዴቪድ ተመሊሳ ትኸይድ እሞ ምእንቲ ህዝበይ ኢለ ክምርዐየካ መሪጸ ኣለኹ ኢላ ትነግሮ። ዴቪድ ብጣዕሚ እዩ ደስ ኢልዎ ነይሩ። ሃሪ በቲ ድሕሪ እምኒ ተሓቢኡ ከም ዝመጽእ ኣሎ ምንም ኣይፈለጠን። እታ ጠንቋሊት እውን እቶም ህዝቢ ክርሕቁላ ተሃንጥያ ስለ ዝነበረት ቀልጥፍ ሕዚ ተመርዓያ እሞ ሒዝካለይ ጥፋእ ኢላ ንዴቪድ ትነግሮ። ዴቪድ ነቶም ፍጡራት እቲ ሳንዱቕ ክኸፍትዎ ይነግሮም እሞ ኣብ ውሽጢ ቤሎ ይጸንሕ፣ ቀልጥፊ ተኸደንዮ ይብልዋ። ሳራ እቲ ክዳን ኮነ እቲ ኩነታት ዋላ ደስ ይበላ ምእንቲ እቲ ፕላን ኢላ ፍቓደኛ ትኸውን። ዴቪድ ቤሎ ገይራ ስለ ዝረኣያ ብጣዕሚ ተሓጒሱ ነይሩ። ግን ሃንደበት ዕንጨይቲ ተልዕል እሞ ንዴቪድ ተጥቅዖ። ንሱ እውን ካራ ኣውፂኡ እናተጋጠሙ እንከለዉ እቲ ዕግርግር ሰሚዓ እታ ጠንቋሊት ካብቲ መንጎ እምኒ ትመጽእ። ክሳብ ሕጂ እንታይ ትገብሩ ኣለኹም? ሓቂ ተመርዖ ኢለኩም ኢላ ድማ ትኹሪ። ሳራ ንዴቪድ ፈጺማ ከም ዘይትምርዖን ካብቲ ቁሸት ከም ዘይትኸይድን ደጊማ ትዛረባ። እታ ጠንቋሊት ተናዲዳ ነቶም ኩሉ ግዜ ዝጽውዖም መናፍስቲ ክተምጾም እናተዳለየት እንከላ ሃሪ እንከይረኣየቶ ብድሕሪት ይመጽእ እሞ እቲ ጃኬታ ይምንጥላ። ኣብ ዕንጨይቲ ገይሩ ናብ ላዕሊ ይድርብዮ እሞ እቲ ጃኬት ናይቲ ጫካ ጫፍ ክነክእ እንከሎ ተቓጺሉ ሓሙኽሽቲ ይኸውን። ድሕሪ እዚ እታ ጠንቋሊት ብጣዕሚ ድኽምቲ ትኸውን እሞ እቲ ጠፊኡ ዝነበረ ማይ እውን ይመጽእ። እዚ ዝረኣየት ሳራ ብጣዕሚ ትሕጎስ እሞ ንሃሪ ትሓቕፎ። ዴቪድ ግን ብጣዕሚ ቀኒኡን ተናዲዱን ካብቲ ጫካ እናጎየ ክወጽእ ይምኩር። ግን እቶም ክልተ ኣስማተኛ ፍጡራት ይሕዝዎ እሞ ድሓር ክንጫወት ኢና ዶ ኢልካ ነይርካ? ሕጂ ንዘለኣለም ምሳና ኢኻ ትጫወት ኢሎም ብእዝኑ ሒዞም ይወስድዎ። ድሕሪ እዚ ልእልቲ ሳራ ናብታ ጠንቋሊት ትምለስ እሞ ኣብዚ ክትነብሪ ትኽእሊ ኢኺ፣ ግን ብሰላም ንማንም ከይትርብሺ ማንም እውን ኣይርብሸክን ኢላ ትነግራ። እዚ ዝሰምዐት ጠንቋሊት ብጣዕሚ ደስ ኢልዋ ብናይ ሳራ ሓሳብ ትስማዕማዕ። እታ ልእልቲ ናብታ ቁሸት እናተመለሰት እንከላ ንሃሪ ትረኽቦ እሞ ንጉዕዞኡ ከም ዝዳሎ ኣሎ ትርኢ። ስለ እትጽበዮ ቀልጢፉ ንኽምለስ ትነግሮ እሞ ተሰናቢታቶ ናብታ ቁሸት ትኸይድ። ነቶም ነበርቲ ማይ ከም ዝመጸን ሕጂ ናብ ክልሉ ምኻድ ከም ዘየድልዮምን ምስ ኣረደአቶም ደስ እናበሎም ነቲ ናይ ዴቪድ ሓጋዚ እናጓየዩ የባርርዎ። ፊልምና እውን ከምዚ ኢሉ ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ላይክ እና ሼር፣ ሓሳብ ርእይቶኹም ኣብ ኮመንት ምጽሓፍ ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።